ክንፍደስ ከለና ዘይትኣትዊ። ፋድስ ኮይኑ ሲ ሕጂ ክትመጺ። ዋይ፣ ዓምና ኸኣ ከተጋንን፣ ሰዓት ክንደይ ደሎ ሕጂ? ሰዓት ክንደይ ኮይኑ? 9:30። ኩሉ ግዜ ዲኻ እዛ ሰዓትካ ተሕልፋ? ከመይ ማለት? 9:25 ደሎ ሕጂ፣ 9:30 ኣይኮነን። ኣንቲ ቆልዓ፣ ኣነ ንዓኺ እንታይ እየ ዝገብረኪ? 8 ክትኣትዊ ዝግብኣኪ ሲ 9:25 ክትብልኒ? ውይ ዓምና፣ እዚኣ ሕማቕ ኣላትካ። ካብ ስቕ ኢልካ ትዛረብሲ፣ ቅድምሲ ደሓን ዲኺ ዘይትብለኒ? ደሓን ዲኺ ዝበልናዮ ሲ መዓስ ውሒዱ? ዋ፣ ኣንቲ ስኺ ዝሰምዓኪ ተረኺብኪ እኮ ኣእላፍ ምኽንያት ኢኺ ስቕ ኢልኪ ትደራድሪ። ሕጂ ሕራይ እስኪ እንታይ ክኾን ክሰምዓኪ? ተባዕታይ ወረ እዩ ዓምና። ወረ? ናይ ምንታይ ወረ ደኣ? ክልተ ካብ ደቂ ገዛውትና ማትሪክ ፎር ኣምጺኦም። ዋይ! ኣንታ መመሊሱ ዘጉየካ ሰራሕተኛ ዶ ትቆጽር ኢኻ ወደይ? ኣነ ንዓኺ እንታይ ክገብረኪ? እዝስ ብጉዕ ዜና ኢልኪ ኣምጺኽዮ? ኣንታ ዓምና ከምኡ ኣይኮነን። እቲ ሓደስ ትፈልጦ ኢኻ። እቲ ብኡስ ኣብ ስራሕና መጺኡ። መን ኮይኑ ደኣ? ወዲ ሃብተ። ሃብተ ኢልኪ? ሃብተ እቲ ከማን ቅይሕ ኢሉ ዝፍጥጥ ዝበለ ሰብኣይ። ውይ! ሃብተ ትብል እባ ደኣ፣ ወዱ ደኣ እንታይ ፎር ከምጽእ ደኣ? ኣንቲ ዕጫ ድዩ ልዒሉ ዋላ ተፈቲኑ? ዋይ፣ ዕጫ ዓዲልካስ እምበኣር ፎር ትርከብ እያ። ከመይ ደኣ? ንሃብተ ትሪባ እኮ ክልተ ተደመሮ ክልተ ኣርባዕተ ምዃኑ ኣነ ባዕለይ እኮ እየ ነጊረዮ። ደቂ ሃብተ ሙሉእ ኣምጺኦም ደኣ፣ ኣንቲ ምድማር ክኢሎም ተትብልኒ ከማን ኣነ ምተገረምኩ። ኦ፣ ደሚሮም ዘይክእሉ ፎር ከምጽኡሲ ከባድ እያ እዚኣስ ዓምና። ባይ፣ ሰብ ረኺቡ ይኸውን እምበር፣ ሃብተ ደኣ እንታይ በሊሕ ቆልዓ ክወልድ፣ ዓሌቱ ሙሉእ እንድዮም መሃይምነት ዘየጥፍኡ። ውላድ በሊሕ ክኸውን ናይ ግድን ድዮም ወለዲ በላሕቲ ክኾኑ ዘለዎም? ግድን እወ። ጨዋ ምዒላ ደኣ እሞ ጽሩይ ማይ ክትፈሪ ርኢኺ ኢኺ። ዋይ፣ ኣነ ሕጂ ርኢኺ ኣለኺ፣ እቲ ብልሒ ናይ ወለደይ እየ ወሲደ። እንታይ እሞ ፈሊጥና ኢልካና ኢኻ? ኣንቲ እሞ ሃብተ ደኣ ነዚ ናይ ዓወት ወዱሲ ከመይ ዝኣመሰለ ፈረስ ዘጋልብ ዳስ ገይሩ ጸንቢልዎ ኸውን? ኣንቲ ከመይ ዝበለ ርሑስ ቆልዓ እዩ ወሊዱ በጃኺ ኢለኪ። እዚኣሲ ኣብ ኦሎምፒክ ወርቂ መዳልያ ከም ዝዓተረ ጌርኪ ሕሰቢ። ኣታ ዓምና፣ እንታይ ደኣ ማራ ኣብዚሕካሎም? እዚኣስ እንታይ እያ እስከ ተገርም ዘላታ? ክሊ ስቕ በሊ፣ እዚ ዘየገርም ደኣ እንታይ ከገርም? ዋ፣ ካብ ወዲ ሃብተ ኣርባዕተ ኣምጺኡ ምባል፣ ኣህባይ ዓርበ ረቡዕ እንግሊዝ ክዛረባ ጀሚረን ምባል ይቐልል። እዚኣሲ ነቶም ኣብ ፈተንቲ ከይደ ከጻርያ እየ እምበር፣ ኣነ ወዲ ሃብተ ርግጸኛ እየ፣ እዚ ነጥቢ እዚ ናቱ ኣይኮነን። ዋ፣ ዘይግበር፣ እዚ ዘይሕማምካ ረስኒ እዩ። የርስን እምበር፣ ቃልቃል የብል። ወዲ ሃብተስ ሙሉእ ኣምጽእ ኢልካ ኣሎ። ግን እኮ ዓምና፣ እቲ ወዱሲ ኣብ ናይ ውልቂ ቤት ትምህርቲ እዩ ዝመሃር ኢሎሞ። ናይ ውልቂ? ዋ፣ ናይ ውልቂ። ሕጂ ዘረባ ኣምጽእ። በሉ ንወዱ ኣርባዕተ ከም ዝምጽእ ካብ ገበሩ፣ ኣነ ኸኣ ወደይ ኣብኣ ከመዝግቦ ኣለኒ። ሕጂ ንዒ ኺዲ እሞ ኣነ ስቤዛ ሸማሚተ ክመጽእ እየ። ደሓን፣ ከምኣ ክገብር እየ። ግን ስነ ስርዓት ግበሪ፣ ግን እዛ ምድንጓይ ኣነ ነጊረኪ ኣለኹ። እንታይ ተቶንኪኻ ምምጻእ? እዋይ ሰላመይ ረኺበ። ዓምና ደኣ እሞ ብዘይ ሕማሙ ክሓምም መዓስ ክዝክረኒ? ዋእ፣ እንታይ ይበሃል ኣንታ እዚ? ያ ዓምና፣ ማለክ ያኸ እንታይ ኮይንካ በይንኻ ትዛረብ ኣለኻ? ኣታ ዘዛርብ ምስ ረኸብና ንዛረብ። እንታይ እባ መካፍለና? ተላዚብካ እምበር ዕዘምዚምካ ዝፍታሕ ጉዳይ እኮ የለን። ኣንቲ ነቲ ወደይ ኣብቲ ናይ ግሊ ቤት ትምህርቲ ከምህሮ ከይደስ መሊኡ ኢሎምኒ። ዋይ ዓምና ኸኣ፣ እዚ ደኣ እሞ እንታይ ድሕስብ ኮይኑ? ኣብ ገዛውትኹም ናይ መንግስቲ ቤት ትምህርቲ የለን ድዩ? ኣብኡ ዘይተመዝግቦ? ሎሚ ኸኣስ ቤት ትምህርቲ ከም ቡምባ ኣብ ኣፍ ደጌኻ እዩ ኮይኑ ዘሎ። ኮንካ ትሽግር። ምህላው ደኣ ኣለወ። ግና ኣብኣ ሓደ እንግሊዝ ዝዛረብ ቆልዓ ኣይረኣኹን። ኣንታቶም ንወደይ ኣብዮሞ ዘለዉ ቤት ትምህርቲ እኮ ካልኣይ ክፍሊ ዝዛረባ እንግሊሽ ተማሃራይ ዩኒቨርሲቲ ጥራይ ዝሰምዓ። ዓምና ኣይተጋንን እባ። ኣብታ ገዛውትና ዘለዉ ኣብ ኮሌጅ ዝኣተዉ ተምሃሮ ዝበዝሑ ኣብ ናይ መንግስቲ ዝመሃሩ ዝነበሩ እዮም። ዳሕራይ ከኣ ሎሚ ሳላ ቴክኖሎጂ ኩሉ ነገር ቀሊል እዩ። ተምሃራይ ዝሓምቕን ዝነፍዕን ኣብ ናይ ውልቃዊ ጻዕሩ ተመርኪሱ እምበር ኣብ ጽቡቕ ቤት ትምህርቲ ዝተምሃረ ኣይኮነን። ኣብ ናይ ግሊ ዝመሃሩ ክንደይ ሕሙቓት ተምሃሮ እኮ እዮም ዘለዉ። ኣንታ እሞ ንብለኩም ኣለና። ወዲ ሃብተ ኣብኡ እዩ ተማሂሩ ኢሎሞ። መን እዩ ሃብተ ዓሙ? ዋ፣ ሃብተ ጠፊእካ? ኣይፈለጥክዎን። ሃብተ ደኣ ንሱ ደንቆሮ ደቁ በላሕቲ። ኣንታ ካብ ሃብተ ምሁራት ምፍራይ ማለት እኮ ካብ ብዕራይ ጸባ ከም ምሕላብ እዩ። ግን እቶም ቤት ትምህርቲ ነቲ ዘይከኣል ከም ዝከኣል ገይሮሞ ወዲ ሃብተ ኣርባዕተ ኣምጺኡ። ዋይ ዓምና፣ እየ ደኣ ኣጋኒንካ ትገልጾ ኣለኻ። መምህር ዲኻ ነይርካ? ውይ፣ ኣቲ ነቦኡ ምሂረስ ንወዱ ኸኣ። ኣቲ እዞም መምሃራን እዝጊ ይግበረሎም ረኺቦሞ ዘለዉ ጸገም እኮ። ዋይ! ንበዓል ወዲ ሃብተ ንድሙ ኣንበሳ ዝብሉ ቆልዑ እኮ እዮም ከጽርዩ ዝውዕሉ ዘለዉ። ዋይ! ደቂ ሃብተ እኮ ሽንፍላ እዮም። ፊስቶ ምሉእ ማይ ኣየጽርዮምን። ኣታ ሓወቦይ፣ እሞ ከመይ ገይሮም ዳ ፎር ኣምጺኦም ትብል ኣለኻ? ገንዘብ። ሃብተ ሳላ ኣሕዋቱ ሰብ ኮይኑ እዩ ንብለኪ ኣለና። ደቁ ሳላ ገንዘብ ኣብቲ ዝለዓለ ቤት ትምህርቲ እናምሃረ ንህለክ ንደቂ ድኻታት በሊጾም ከመይ ዝኣመሰሉ ተምሃሮ ኮይኖም በርሳቶም ደኣ ዋይ ካብኦም የድሕንኪ። እንታይ ትብል ኣለኻ? እዛ ዝብለኪ ንወዲ ሃብቲ ሽዱሽተ መምሃራን ኣለዎ። ሰለስተ ናይ ንግሆ፣ ሰለስተ ናይ ምሸት። ያ ዓምና፣ መምሃራን እዮም ዋላ ኣሞክሲሊን ከኒና? ኣዚ በል ንስኻ ኣዛርበና። ኣዛርበና ዋላ ኣሓስበና። ርእሲ ኣግሉም ዋይ። እሞ ኸዓ ኣብቲ ዝለዓለ ቤት ትምህርቲ እዩ ዝመሃር። ነዚሲ ምስቶም ፍርቂ መዓልቲ እናሰርሑ ወለዶም ዝሕግዙ ተምሃሮ ኣብ ሓደ ሰድያ ኮፍ ኣቢልካ ሓደ ዓይነት ሕቶታት ክትሓቶ። ሓወቦይ፣ ክንደይ ኣለዉ ኸኣ ብጻዕሮም ነዚኦም ዝበልጽዎም። ኣለውወ፣ ግና ውሑዳት ኢኹም። እዛ ኤ ክላስ ትበሃል ቤት ትምህርቲ ኩሎም ተምሃሮ እያ ትሓልፍ። ኣብኣ ወድኻ ወይ ጓልካ እንተምሂርካ ኣብ ኮለጅ ከይተርፍ ኣይትጠራጠርን ኢኻ። ኣብኣ ቀዳማይ ክፍሊ ዘምሃርካዮ ተምሃራይ ኮለጅ ከም ዝኣቱ ርግጸኛ። ንሱስ ሓቅኻ ትመስል። ስቕ በል። ሕጂ ንወደይ ኣብኣ ከመዝግቦ እየ። ዋ፣ ኣበይ ደኣ ከይዶም ማክዳ እንተተን? ኣብቲ ንወድኻ ተመዝግቦ ደሊኻ ዘለኻ ኣብኡ ክምዝገቡ ኸይዱ። ዓምና ደሓን ስቕ ኢልካ እዩ፣ እንዳ ተኽለ ቁርሲ ከብጽሑ ከይዶም ኣለዉ። ከምኡ ስገብሩ እዮም። ስምዒ እንዶ ኣዙየ ክነግረኪ። ትምህርትስ ክንደይ በጺሕኪ? ዋ፣ ትምህርቲ ደኣ 10ይ ክፍሊ። ብድሕሪኡ ኸ? ብድሕሪኡ ደኣ ትርጉም ትምህርቲ ዘይምርዳእ ድዩ ዋላ ንእስነት ኣቋሪጸዮ በቃ። ክገርመክስ፣ ሓንቲ መማህርትና ዝነበረት ኮለጅ ወዲኣ ክትምረቕ ምስ ረኣኽዋ፣ እውይ፣ ዝተሰማዓኒ ቅንኢ ክገልጸልኪ እየ ዘይክእል። መማህርትና ከላኸ፣ ኩላትና ኢና ንጸርፋ ነይርና። እዋይ። ግን ንሳ ረኣያ፣ ቅድሜና በሊሓስ ኣብዚ በጺሓ። ኣበይ እሞ፣ ማኩ፣ ግዜ ተዝምለስ ነይሩ፣ ይትረፍ ክገድፎስ ሓንቲ መዓልቲ ከማን ኣይምኮርኩን ነይረ። ብእውነት። ጥቕሚ ትምህርቲ እኮ እንዳዓበኻ ክትኸይድ ከለኻ እዩ ዝርድኣካ። ከምዛ ክትብልያ ዝጸናሕኪ፣ ጥቕሚ ትምህርቲ ካብ ግዜ ቁልዕነቶም ከኣ ዝርድኦም እኮ ኣለዉ። ንሱስ ሓቅኺ። ሕጂ ግን ኣበይ ኬክ ተብልዕኒ? ኣበይ ደኣ ሕሸና ጓል? ኣብ ድላይኪ። እሞ ንዕናይ ሃዋኪል። ኣብዛ ጥቓና ከላ ደኣ። ስማዕ እንዶ መስፍን፣ ኣነስ ነቲ ወደይ ኣብቲ ናይ ግሊ ከምህሮ ደልየሲ፣ መሊእ ኢሎምን እሞ እንታይ ትሕግዘኒ? ኣበየናይ ቤት ትምህርቲ? ኣብቲ ኤ ክላስ ዝበሃል። ብኸመይ ደኣ ናብኡ መሪጽካ? ኣንታ ቆልዓ ኣሎ ጎረቤተይ ኣብኡ ዝመሃርሲ፣ ነዚ እንግሊዝ ዝገብሮ ስእልካ ቆርጠምጠምጠምጠም። ጻዕዱ እኮ እዮም ክንድኡ ዘይዛረቡ። ወዲ ሃብተ ከኣ ኣብኣ ተማሂሩ ፎር ኣምጺኡ። ሕጂ እዚ ተድንቖ ዘለኻ ቆልዓ እንግሊዝ ጥራይ ድዩ ዝኽእል? ኣይፋሉን። ናይ ኣዕዋፍ ቋንቋ እምበር። እንግሊዝ እምበር እንታይ ክፈልጥ ደኣ ደሊኻ? ኣበይ ኣለኻ ንስኻ? ኣብ ስማርት ክላስ ዝበሃል ቤት ትምህርቲ ዝመሃሩ ቆልዑ ሓሙሽተ ቋንቋ እዮም ዝምህሩ። እንግሊሽ፣ እ? እወ። ጥልያን፣ ኣየ። ፍራንስ፣ ኣየ። ዓረብ፣ ቻይና። እ? ቻይና ከኣ ምህርዎ? ትጻወት ኣለኻ? ወረ ወድኻ እንተ ነፊዑሲ ናብ ስኮላርሺፕ ሰድዎ። ናበይ? ናብ ዝደለየ ሃገር። ዋ፣ ስማዕ እንዶ ክነግረካ፣ እዘን ምዕራባውያን ሃገራት ስለምንታይ ብሉጻት ከም ዝኾና ትፈልጥ ዶ? ዋ፣ ኣንታ ንስኻ ገለ ክትዛረብ ኢኻ ዘይተምጽኦ እባ የብልካን። ብምንታይ እስከ? ዋ፣ ብርእሲ ኣፍሪቃውያን። ኣብ ናሳ ዝበሃል ናይ ኣሜሪካ ናይ ምርምር ማእከል፣ እወ፣ ዝበዝሑ ኢሎምኻ ኣፍሪቃውያን እዮም። ኣንታ ነዞም ብሉጻት እኮ መጽየን ወዲኤናና እየን። ንዓይ ከማን ክንደይ ግዜ ሓቲተናኒ ኣብየና። ዋይ፣ ንዓኻ ርእሲ ካውሎ መስፍን ደኣ ኣየነይቲ ዩኒቨርሲቲ እያ በል ንዓይ ኢላትካ? በዓል ንስኻ ኣብ ኢድካ ዘሎ ወርቂ ዳርጋ ጨርቂ እናበልኩም ስለ ተነኣእሱና እምበሪ፣ ስማዕ እንዶ፣ ንዓይ ደኣ ኣየነይቲ ዩኒቨርሲቲ ደይጸዋዕትኒ? ኣስማተን ምዘርዘርኩልካ፣ ግን ኢሎ ከምዚ ቀማማ ቀመም ዝጽውዕ ዘለኹ ክመስለካ እዩ። ኣይ፣ ንዓኻሲ እዞም ጉጅለ ማፍያ ዝበሃሉ ደኣ ጸዊዖምኻ ተኾይኖም ክንኣምነካ እምበር፣ ዩኒቨርሲቲ? ዋ፣ ኣንታ ዩኒቨርሲቲ ንዓኻ፣ ኣንታ እቶም ዩኒቨርሲቲ ብምጥፍፋእ ዝበሃል ዓውደ ትምህርቲ ከመርቓ ጀሚረን። ስማዕ እንዶ፣ እዚ ኣነ ዝገብሮ ዘለኹ ኩሉ ዝኽእሎ ድዩ ዝመስለካ? ብልሒ፣ ብልሒ ሓትት። ብልሒ ዶ ሽርሒ? ንምትላል ደኣ ናይ ጅግንነት ተረኺቡ እኮ፣ እንቱይ ኢልካ ትንየተሉ። ስማዕ ሰብኣይሲ፣ ክንድዚ ረኺበ፣ ክንድዚ ኣምጺኤ፣ ክንድዚ ሰሪሐ፣ ኣብ ህይወተይ ከኣ ኣብ ከምዚ ዝበለ ዓውዲ ተዓዊተ ተበለ እዩ እምበር፣ ዋይ፣ ዘሪእካን ኣጠፋፊእካን ተምጽኦ ገንዘብሲ ምስ ብልሒ ቆጺርካዮ። በል ንልቢ ክኾነካ። ኣብዚ ዓለም ብኸመይ ሃብቲምካ ዘይኮነ፣ ሃብታም ዲኻ ኣይኮንካን እዩ ዘገድስ። ተኽላ፣ ሰሪቕካን ኣጠፋፊእካን ተምጽኦ ገንዘብሲ ወደይ፣ ገንዘብና ይግበሮ። ብመሬት ኣይትኸብር፣ ብሰማይ። እሞ ብቕንዕና ዝመጽእ ሃብትስ እባ ኣይረኣናን? ንኣብነት ንስኻ፣ ቅኑዕ እየ፣ ኣየጠፋፍእን እየ በሃላይ ዲኻ ኾንካ? ዋ፣ ዘይጋገ ሰብ የለን እንድዩ። ኣነ ግና በዲለ ኣይብልን እየ። ብቐረባ ከይከድና፣ ኣብዛ ትካልካ፣ ኣብዛ ማእከል ትካልካ፣ ንሓንቲ እንቋቑሖ በጽቢጽካ ናብ ክልተ ፓኒኖ ትሰርሓ ዘለኻ። በቃ፣ እቲ ስርቅሲ ካብ ጁባ ወይ ካብ ገዛ ክኸውን ኣለዎ? ነዚ ቆል ምሳኻ ተዛሪብና ኣይንወጾና። ጥራይ እታ ኣርባዕተ ቋንቋታት ትምህርቲ ቤት ትምህርትስ ኣበይ እያ? ክንደይ እዩ ክፍሊታ? እወ፣ ኣብዚ ማእከል ከተማ እንድዩ? እወ። ክፍሊቱ ኸኣ ንዓመት 20,000። 20,000? እይ፣ በዚሑ። እቲ ትፈልጦ ውላድካ ዘይኮነ እኮ ሓድሽ ውላድ ሰሪሖም እኮ እዮም ክህቡኻ። ወይለ፣ 20,000 በዚሑ ትብል ኣለኻ? እዋይ፣ እዋይ፣ ስኻሲ። ኣበይ እሞ ከምዚ ናትካ ጸጋ እንተዘለወኒ? ኣነ ንደቀይ 100,000 ንዓመት እንዳኸፈልኩ መምሃርኩዎም። ንደቅኻ ደኣ ትኸፍለሎም ወይ? ኣይ ናይ ርእሲ ዘለዎ ውላድ ደለካ እዩ። ኣንታ እቶም ደቅናሲ 20,000 እንድሕር ተኸፊልናሎም ደኣ እሞ ገዝኦም ገዲፎምሲ ኣብኡ ክኽተቱ ኣለዎም ማለት እዩ እምበር። ኣንታ፣ ጸብሒ ሰሪሓ፣ ክዳኖም ሓጺባ ተንብሮም ሰራሕተኛሲ ክገብሩሎም ኣለዎም። ላስቕ በል። ኣንታ ክንደይ ሰብ ለሚኑ ዘይረኸበ እኮ ኢኻ ትረክብ ዘለኻ። ንዓይ ከማን እቲ ዳይሬክተር ቤተሰበይ ስለ ዝኾነ እየ ዘሳልጠልካ ዘለኹ። ናይ ገንዘብ ቤተሰብካ ድዩ? እንታይ ተ? ሕራይ እስከ ክንደይ እየ ክኸፍል ዘለኒ? 10,000 መበገሲ ዳ። 10? ሰብ። ሓሳብ ድየ ክገብረልካ? ሓንቲ ሻሂ፣ ሓንቲ ፉል በሊዐ ኣለኹ። ሓንቲ ሻሂ ሓሙሽተ፣ ምስ ናይ ፉል 40 ገለ ይኣኽለካ እዩ። እንታይ 40 ገለ ይኣኽለካ እዩ? ፉል ክንደይ እዮም ዝሸጥዎ? 30። እሞ 30 ተደምሮ ሓሙሽተ፣ 35 ይመጽእ። ኣሃ። ቁጽሪ ከዓ ሕማቕ እንድየ ነይረ። ኣይትሓዘለይ። ምድማር ዘይተጠቐምካ ደምረለይ ምበልካኒ። ጥንቁል ኣቢልካስ ፎሴ ፎሴ ዓሻ ጌርካዮ 40 ክትብለኒ? ኣታ ሓወይ፣ ምድማር ክኢልካ እባ ውሑድን ብዙሕን ኣይትዛረብ። ዲ ሓሙሽተ ተጋጊ። ኣርሜኖ 100፣ 200 ተጋጊ እንተትነብር ምስ ተዛረብካ እምበር ስልካ። ኦ፣ ምሳኻ ዝዛረብ የብለይን። ኣበይ ኣሎ ሞት ዓምኻ? እንድዒ፣ ኣብቲ ደገ ህልው ኸውን። ምጉዳል ምድማር ሰማይ ውሽጢ። ስማዕ እስከ ሓንጣል። እሂ ዝወደይ፣ እንታይ ክሰምዓካ? እተተ ዝብልዎ እንታይ ዓይነት ሰራሕተኛ እዩ? እሂ። ዋ፣ ምድማር ዘይክእል? ደሓን፣ ዘገድስ ኣይኮነን። እንታይ ማለት እዩ ኸ ዘገድስ ኣይኮነን? ዋ፣ ኣንታ ንሱ ከሳስየልና እምበር ክድምረና እኮ ኣይቆጸርናዮን። እምባ፣ ኣብ ህይወተይ ሙሉእ ብድንቁርና ሰራሕተኛቱ ዝሕበን ከማኻ ርእየ ኣይፈልጥን። ዋ፣ ኣንታ ወደይ፣ ነቶም ዝተምሃሩ ጥራሕ ስራሕ ተቖጺርናዮም ደኣ፣ እቶም ዘይተምሃሩ ኸ እንታይ ክበልዑ? ደሓር ከኣ፣ ኩላቶም ኣይተምሃሩን ማለት እኮ ኣይኮነን። ኮለጅ ዝወደአት ኣላትና። ዋላ እቶም ዘይተምሃሩ እውን እኮ እቲ መሰረታዊ ነገር ክፈልጥዎ ኣለዎም። እወ፣ ሓቅኻ ኣለኻ ዝወደይ። እንድሕር ኣብኣ መጺኻ ተኣንጊድካ ሕሳብ ክትከፍል ከለኻ፣ ኣብኣ ኣብታ ካሳ መጺኻ ክፈል። ሕራይ ዶ ዝወደይ? ወይ ከኣ ነተን ካልኦት ወይተራት ትሓተን። ከላ ግደፈና፣ ንባዕልኻ እውን ንስኻ መሃይምነት ዘጥፋኻ ኣይትመስልን ኢኻ። ደንቆሮ፣ ንዓይ ንሓንጣልስ መሃይም ክትብለኒ? እዚ ትካል እዚ እኮ ኣይተተኹበለይን፣ ከምዚ ገይረ እየ ዝሰርሓሉ ዘለኹ። ስማዕ እስከ መብራህቱ፣ ኣነ እቶም ደቀይ ኣብቲ ናይ መንግስቲ ቤት ትምህርቲ እንድየ ዘምህሮም። ሕጂ ግን ሓደ ሰብ መጺኡ ደቅኻ ፎር ከምጽኡ ተደሊኻ ማትሪክ ኣብ ናይ ግሊ ቤት ትምህርቲ ኣምህሮም ኢሉኒ እሞ እንታይ ትሕግዘኒ? ሕጂሲ ናይ ውልቂ ቤት ትምህርቲ ዝፈልጦ እንተለኒ ክሕብረካ ዲኻ ደሊኻ? ዋላስ ኣብ መንጎ ናይ መንግስቲ ቤት ትምህርትን ናይ ውልቂ ቤት ትምህርቲ ዘሎ ፍልልይ ክነግረካ? ብዛዕባ ክልቲኡ። ኣነ ኩላቶም ደቀይ ናይ መንግስቲ እየ ዘምህሮም። እዋ፣ ደቅኻ ደኣ ኣብቲ ናይ ግሊ ዘይኮንካን ተምህሮም? ኣብለካ እንድየ ዘለኹ። እሞ ኸመይ ገይሮም ደኣ እቶም ደቅኻ ንፉዓት ፕራይዝ ዊነራት ኮይኖም? በጃኻ ኢለካ፣ እዚ ናይ ደናቑር ኣተሓሳስባ ኣርሒቕካ ደርብዮ። ኩሉ ቤት ትምህርቲ ማዕረ እዩ። ኣብ ናይ መንግስቲ ቤት ትምህርቲ መምሃራን፣ ኣብ ናይ ውልቂ ቤት ትምህርቲ ድማ መላእኽቲ እዮም ዘለዉ ኢልካ ዲኻ ትሓስብ? በፍጹም። ግና ርኢኻ ኣለኻ፣ ሰብ ካብ ሰብ ከም ዝፈላለ ንስኻ ኣይትፈልጥን ኢኻ። ብዓብይኡ ኸኣ ምሕደራ። በል ክትፈልጥ፣ እቲ ፍልልይ ወይ ለውጢ ኣብ መምሃራን ወይ ኣብ ተምሃሮ ወይ ድማ ኣብ ምሕደራ ዘይኮነ፣ ብቐንዱ ኣብ ወለዲ እዩ። ከመይ? ደቆም ኣብ ናይ ውልቂ ቤት ትምህርቲ ዘምህሩ ወለዲ፣ ሕረ። እቲ ዝኸፍልዎ ብዝሒ ገንዘብ ስለ ዝስምዖም፣ ገንዘቦም ኣብ ማይ ከየእቱ ኣብኡ ከይዶም፣ ኣብ ገዝኦም ከኣ ብደቂቕ ስለ ዝከታተልዎም እዮም ነፊዖም ክኾኑ ዝኽእሉ። ግን ማእለያ ዘይብሎም ተምሃሮ ኣብ ናይ መንግስቲ ቤት ትምህርቲ ዝመሃሩ ፕራይዝ ዊነራት ከም ዘለዉ ፍለጥ። እስኪ በሃህላኻ ኣይተረድኣንን፣ ኣብርሃለይ እስኪ። ንኣብነት፣ እወ። ኣብዚ ዓመት እዚ ካብ ሙሉእ ኤርትራ እቶም ዝበዝሑ ኣብ ማትሪክ ኣርባዕተ ሙሉእ ነጥቢ ዘምጹ 21 ተምሃሮ ናይ ባርካ ቤት ትምህርቲ እዮም። ባርካ ቤት ትምህርቲ ኸኣ ናይ መንግስቲ እዩ። ዓመት ዓመት እዮም ዝሽልሙ። እዚ ክብለካ ከለኹ ኣብ ዝበዝሐ ቤት ትምህርትታት ናይ መንግስቲ ከምኡ እዩ። ደሓን ንሱ መጽናሓና ክሓተካ እንዶ። ንስኻሲ ኣብ ናይ ደቅኻ ቤት ትምህርቲ ኣብኡ ኬድካሲ ብዛዕባ ኩነታት ደቅኻ ምስ መማህራን ዘቲኻ ዶ ትፈልጥ? ስራሐይ ገና ኣብ መንገዲ ሩቤል። ትምህርቲ ዶ መግቢ ክኾነካ እዩ? ኣወ፣ ደሓር ምስ ተመለሱኸ እንታይ ክበልዑ? በል ክትፈልጥ፣ ኩለን ኣብያተ ትምህርቲ ክሳብ ብሓደ ካሪክለም ዝተመሓደራ፣ እቶም መምሃራን ሰብ ሕልና ስለ ዝኾኑ፣ ማዕረ ፍልጠት እዮም ዘቕስምዎም። እሞ ኣነ ደኣ ኣብቲ ወጻእሲ፣ እተን ዝበለጹን ዝነፍዑን ተምሃሮ ዘፍርያሲ ናይ ግሊ ኣብያተ ትምህርቲ እየን እንድየ ሰሚዐ። መን ኢሉካ? በል ክትፈልጥ፣ ኣብ ዓለም ካብተን ንፉዓት ተምሃሮ ዘፍርያ ዝበሃላ ሃገራት፣ ንኣብነት ካናዳን ፊንላንድን፣ ብምሉእ ቤት ትምህርታት ናይ መንግስቲ እዩ። እዋ፣ ናይ ግሊ ኣይኮነን? ክገርመካ፣ ኣነ ከም ዝሰማዕክዎ እንተኾይኑ፣ እወ። ኣብተን ሃገራት ናይ ውልቂ ቤት ትምህርቲ ዝበሃል የለን። ዶ ትብለኒ? ንሕና ወዲ ሓወቦይ ከመይ ቀኒኻ? እንታ በየን በየን ደኣልካ? እምቧእ፣ እዚ ገዛኻሲ ዓቢ ትካል እምበር ኮይኑልካ። ህ? ኣንታ ቀይር ዶ ኢልካ? እምቧእ፣ ኣታዊ ኸርከቦ ዶ? ሓበሻ ኸኣ ኣኺልኩም በልዐ ክትብሉ ሓመድ ብልዑ ሓሳዳት። ካበይ? ኣንታ ይብለካሲ ናይ ግብሪ፣ ናይ ሰራሕተኛ፣ ናይ ክራይ ገዛ ምስ ኣውጻኻለን ሳንቲም እውን ኣይትተርፈካን እያ ትሪኦ ኣለኻ እዚ ገዛ እዚ። እ? ወረ ሓደ ሓደ ግዜስ ካብ ጁባና እኮ ኢና ንውስኸሉ። እንታይ ትብል ኣንታ? ናይ ልብኻ ዲኻ ትዛረብ ዘለኻ? እዋ። እዋ። ኣነ ደኣ ሓንጣል ቤት ቁርሲ ከፊቱ ጽቡቕ ይሰርሕ ኣሎ በልዓ ኣሎ ምስ በሉንሲ፣ ነዚ ደገ ዘሎ ወደይ ከምዚኣ ዘይክፈተለይ ኢለዮም። ስራሕካ ገዲፍካስ ከምዚኣ ክትፍትን? እንታይ ደለኒ እዩ በርሀ ሓውካ? እ? ነታ ፌራሜንታ ሰብ ገብረላ። ኣነ ኸኣ ከምዛ ናትካ እታ ስራሕ ውዕል። እዚሲ ክሳራ እዩ፣ ካልእኻ ደኣ ፈትን። ዋ። ሓንጣል ሆንጎሊማ። ንበይንኻ ደኣ ክትበልዕ ደሊኻ እምበሪ። ኣብዛ ኣፍ ደገ ገዛኻ እንተዘይከፊተስ በርሀ ኣይኮንኩን። ኣብየት! ዋላ ኣንታ ኣነሲ እታ በዓልቲ ቤተይ ሓንጣል ንወዱ ኣብዚ ስማርት ክላስ ከመዝግቦ ይጽዕር ኣሎ ኢላትኒ እሞ ከመይ ከመይ ከም ዝግበር ክተማኽረኒ እየ መጽየ። ኣንታ ናበይ ኢና ክንጠፍኣልኩም? ሕብሪ ናይ ካልስና ከይተረፈ ትደግምዎ ኣለኹም። ኣንታ ዘዝገበርናዮ ክትገብሩ ተኻኢልኩም በሊዕኹም። ኣንታ እንታይ ኾንካ ኢኻ? ሓውኻ ዝገበሮ ምግባር እሞ ልቦና ዶ ኣይኮነን? ሕስድና እባ። ጸጉርና ተትቐምቀምና ጸጉርኹም ትቕምቀሙ። በላት እምበር፣ ዋይ። ኣይ ናይ ጸጉሪ ሃሊካ ኢኻ በል ንስኻስ ብዛዕባ ምቕምቃም ክትዛረብ ክላ። ንህለ እንዶ በሪሑ ኢልካ በሪሕኻ። ዶ እምበኣር ነቲ ናይ ፈጣሪስ ከኣ ናትና ጌርካዮ። ኣታ እንዳ ኣስቤዛ ተኸፈትና እንዳ ኣስቤዛ ትኸፍቱ። እ? ኣታ ህይወት ናይ ካልኦት ካብ ትነብሩሲ፣ እቲ ህይወትኩም ከ መን እዩ ክነብረልኩም? ኣንታ ሕጂ ኮለለለለለለ ምባል ገዲፍናሲ፣ ጽቡቕ እንተዘይከውን ንስኻ እንታይ ዶ ምነበርካ ኢኻ? ስለምንታይ ትነብሮ ኣለኻ? በሉ ተርኩቡና መሲልኩም እምበር፣ ቀደም ገዲፍናኩም ተወንጪፍና ኢና። ኒው፣ ኒው፣ ኒው ተወንጪፍና። ኣንታ ሕጂ ዓጀውጀው ምባል ገዲፍካ፣ ኣብቲ ቤት ትምህርቲ ከመይ ጌርካ እዩ ዝእቶ ክትነግረኒ ትኽእል ዲኻ? ኣይትኽእልን። ዶስ ኣበይ ዕጭ ሓንፊፍካ ኢኻ? ናይ ቤት ትምህርቲ ደኣ ኪድ ኣብቲ ቤት ትምህርቲ ሕተቶ እምበር ንዓይ እንታይ ትብለኒ ኣለኻ? ኦይ፣ ብቐደሙ ዶ ካባኻ ምስጢር ይርከብ? መዋእልካ ንበይነይ ጥራይ ክትብል? ሃይ! እንታይ ምስጢር ክፈልጥ ደኣ? ወድኻ ኣብታ ቤት ትምህርቲ እንተመዝጊቡስ ንዓይ እንታይ ይጎድለኒ? እንድዒ፣ ፈሊጠ ድየ እሞ? ብነብስኻ ደኣ ተንኮለኛ ኮይንካ እምበር። ዋይ! ከይትጽርግፍ በል፣ ርእሲ ማእሲ። ኣንታ እንታይ ኢኻ እስኻ? እቲ ወደይ ከይተቐየረ እኮ ጥርር ኪቡ መዓስ ዲኻ ከተሰጋግሮ? በዓል በራይ ሃንጎሪማ ፍሒሮም ፈሓሒሮም ክቕድሙና እኮ እዮም። ኣንታ ግደፎ እንዶ፣ ተኸፍአ ተኸፍአ እብለካ ኣለኹ ኣነ ኣብታ ናይ ኣርብዓ ፈተና ኣብኣ እታ ቤት ትምህርቲ ኮፍ ከብሎ። ኣብ ፈተና? እወ። ኣብ ፈተና ደኣ እንታይ ክገብረሉ? ኣነ እኮ ወደይ ክመሃር እምበር ክፍተን ኣይኮንኩን ዘቐይረለይ ዝብለካ ዘለኹ። ደሓር ከኣሲ ከይተማህረ ምስቶም ሓዉ ሓዉ ጨንዉ ኮፍ ኣቢልካዮሲ እንታይ ክኸውን? ኣንታ ምስ ሓዉ ሓዉ ድጨንዉ እምበር እንታይ ደኣ ደሊኻ? ስማዕ እንዶ፣ ሕማም ጎረቤት ተላጋባይ ክበሃል ኣይሰማዕካን ዲኻ? እሞ እቲ ፍልጠትሲ ከየጽንዐ ክሓልፎ ደሊኻ? ኣይትጨነቕ ጥራይ። ንዓይ እንተሒዝካ ነዛ ዓለም ክትዕወተላ ኢኻ። ራስቕ በል፣ ንነብስኻ ከተወዓውዕ ተዋሪድካ። ኣነ ብግብሪ እየ ዝኣምን እብለካ ኣለኹ። ዋ፣ ጽባሕ ጽባሕ እናበልካ ክትጥብረኒ። ኣንታ ህድእ በል፣ ብሓደ ለይቲ ዝኸውን ነገር የለን። እንታይ ኣይኸውንን እዩ? ተኹኖ ከኣ እሞ። ስማዕ እስኪ፣ ንዓይ ተምሃራይ ቀዳማይ ክፍሊ ጌርካንስ ብጽባሕ ጽባሕ ልበይ ከተጽባሕ። እሞ ብኤክስፕረስ ተደሊኻስ ገንዘብ ወስኽ። ብ10,000 ዝሰልጥ ነገር የለን። በል ኣነ ኸኣ ሳንቲም ኣይውስኸካን እየ እብለካ ኣለኹ። ንዓይ ከመይ ኢኻ ትሓስበኒ መስፍን? እሞ ርግእ በል። ክላብ ግደፈና በጃኻ ኢለካ። እንታይ ርግእ በል? ርግኦ ኮይነ ኮፍ ክብል ዲኻ ደሊኻኒ? እዋይ ሓንጣልሲ ዓቕሊ ኣልቦ። ሃሎ፣ መን ክብል? መስፍን ሓቀይ? ጽቡቕ ኣለኻ፣ መን ክብል? ኣይፈለጥኩኻን። እወ፣ ኣይትፈልጠንን ኢኻ። ክቡር ሓወይ፣ እንታይ ደልየ ነይረ መስለካ? ሓንቲ ትሳለጥ ጉዳይ ኣላትኒ እሞ ክትሕግዘኒ ደልየ ነይረ። ጸገም የለን። እንታይ እዩ ኾንቱ ጉዳይ? ዋ፣ ኣነስ እባ ተራኺብና ኮፍ ኢልና ምዕለልና ኢለ ነይረ። ሕራይ ጽቡቕ። እሞ ኣብታ ኮምሳርያ ሓማሴን ኣለኹ ደኣ ኣይትመጽእኒ። በቃ፣ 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 ጽቡቕ። ኣነ ከማን ኣብቲ ከባቢ እየ ዘለኹ። ሕራይ፣ ሕራይ፣ ሕራይ። ሕራይ፣ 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 በቃ ዝዓርከይ። ሓንጣል፣ ብደቅኻ ቀሲንካ ማለት ዘበት። መስፍን ሓቀይ? እወ፣ ብኸመይ ደኣ ለሊኻኒ? ንዓኻ እዩ ዘይፍለጠካ እምበር ህቡብ ሰብ እኮ ኢኻ፣ እ? እወ፣ እወ። ሓደ ሰብ ጽቡቕ ወይ ሕማቕ ገብር እንተ ደኣ ኮይኑ፣ እወ። ንሱ ብዘይፈልጦ ህቡብ እዩ ማለት እዩ። ብተግባሩ ኸኣ ብዙሓት ፈተውትን ጸላእትን የጥሪ ማለት እዩ። ሕጂ ኣነስ ምስቶም ብግናይ ግብሮም ዝፍለጡ ድየ ዋላ ምስቶም ብጽቡቕ ግብሮም? ኣብዛ ኣስመራ ስምካ ህብብቲ እያ። ኣነ ኸኣ ብጽቡቕ ካብ ዝፈልጡኻ ሰብ እየ። እሞ ሕራይ እስኪ ጽቡቕ፣ እንታይ ኣሎ ንሕግዞ? መስፍን ሓወይ፣ እንታይ መስለካ? ኣብ ትምህርቲ ዋላ፣ ዋላ፣ ዋላ ተቖጺዑ ትኸኽ ዘበለኒ ቆልዓ ነይሩ። ኦኬ። ሕጅስ ኣብዛ ስማርት ክላስ ክእትዎ እሞ ቁሩብ እንተተመሓየሸለይ ደልየ። እሞ ብዛዕባ እዛ ቤት ትምህርቲ ደኣ ንዖም ኢኻ ትሓቶም እምበር ንዓይ ዲኻ ትሓተኒ? ዶ ዋላ መስፍን ዳይሬክተር ናይቲ ቤት ትምህርቲ ኢሎም ኣውርዮምለይ? እንታይ መስለካ መስፍን፣ ንስኻ ዋላ ዳይሬክተር እንተዘይኮንካ ፈታሒ ሽግር እንዲኻ። ሽግረይ ከም ተቃልለለይ ተኣማሚነ እየ መጺኤካ። ንስኻ ንባዕልኻ ኣበይ ዲኻ ትሰርሕ? ኣነ ነጋዳይ እየ። ሓሙሽተ ኣሕዋተይ ከኣ ኣብ ደገ ዝቕመጡ ኣለዉኒ። ጽቡቕ። እንታይ ዓይነት ንግዲ ደኣ ትነጥፍ? እንዳ ፌራሜንታ ኣለኒ። ፌራሜንታ? ኣበይ ቦታ? ኣብዚ ከባቢ መደበር እዚ ደልታ ፌራሜንታ ናተይ እዩ። ዋ! ኣታ ምስ ሓደ ዓቢ ሰብ እባ ዝዛረብ ዘለኹ። ኣይ፣ መቸም ደሓን እዩ፣ ክንድቲ ኣይኮነን። ዋ! ምስ ደልታ ፌራሜንታ ዝወዳደር ኣብ ኣስመራ መን ኣሎ? ኣይ፣ ዓቕሚ ነብስና እዩ መቸም። እሞ መስፍን፣ ከመይ ኣብዛ ዝበልኩኻ ጉዳይ እንታይ ክትሕግዘኒ ትኽእል ዲኻ? ይሕግዘካ እምበር ይሕግዘካ። ንሓደ ሰብ ኢለ ዝሓዝኩዋ ነይራ እንድያ። ሕጂ ንዓኻ በቃ። ግን ቁሩብ ገንዘብ ኣሕሊፍላ እዩ። ጸገም የለ ጸገም። ብዛዕባ ገንዘብ ሽግር ዝበሃል የብልን። ናባይ ግደፎ መስፍን። እሞ ጽቡቕ። ብዛዕባ ገንዘብ ሽግር ተዘየለ፣ ንስኻ 15,000 ትኸፍል። ወድኻ ኸኣ ኣብዛ ሰሙን እዚኣ ኮፍ ከነብሎ ኢና ኣብታ ቤት ትምህርቲ። ግን እንታይ መስለካ መስፍን ሓወይ? እወ። እቲ ወደይ ኣብ ካልእ ቤት ትምህርቲ እዩ ዝምሃር ዘሎ ሕጂ። እሱ ዘገድስ ኣይኮነን። ንስኻ ጥራይ ኣብታ ዝበልኩኻ ሰዓት መኪናኻ ጌርካ ኣብታ ኣፍ ደገ ቤት ትምህርቲ ኣምጻዮ። ክንእትዎ ኢና፣ ዋላ ሓደ ጸገም ዘለዎ ነገር ኣይኮነን። ጽቡቕ። ገንዘብ ከመይ ኢና ክንገብር? ወይለ፣ ብዛዕባ ገንዘብ ኣይነገርኩኻን ድየ? ኣነ ኢን ኣድቫንስ እንድየ ዝሰርሕ፣ ገንዘብ ኣቐዲምካ እዩ ዝኽፈል። ጸገም የለን፣ ጸገም የለን መስፍን ሓወይ። ጥራይ እዚኣ ስልጠለይ እምበሪ። ሽግር ዝበሃል የለን። ብዛዕባ ገንዘብ ዋላ ኣቐዲመ ክኸፍለካ እኽእል። እሞ መዓስ ክንራኸብ ሕጂ? ጸገም የለን፣ ዋላ ድሕሪ ሰዓት ኣቢልካ እንዶ ምጻኒ። ኣነ ሕጂ ብባንኪ ገይረ ክሓልፍ እየ። ኣብታ ፌራሜንታ ምጻኒ። በቃ፣ መጻኹ፣ መጻኹ፣ ሕራይ፣ ሕራይ፣ መስፍን ሓወይ። ሕራይ። ሰብ ብመሰረቱ ኣብ ዓለም ክነብር ዘድልዮ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ብጉጅለ ዝእቶ ናይ መድሕን ህይወት ካብ ዝህቦ ጠቕምታት፣ ኣብ ተጠወርቲ፣ ብሓደጋ ንዝስዕብ ሞት፣ ባህርያዊ ሞት፣ ካሕሳ ይህብን ናይ ቀብሪ ወጻኢታት ይሽፍንን። ሃገራዊ ኮርፖሬሽን መድሕን ኤርትራ፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። እዚሲ ክልተ ሰሙን ሙሉእ ሓሊፉስ እንታይ ይገብር ኣሎ? ኣይ! መስፍን መሕጎል። ጽናሕ። ይቕሬታ፣ ዝደወልኩምሉ ዓሚል ቴሌፎኑ ኣጥፊኡ ኣሎ። ዋይ ተጻወትላ። ደሓን በል። መን ምዃነይ ኣይፈለጥካንን ኣለኻ። በርሀ መን ምዃነይ ኣይፈለጥካንን ኣለኻ። ጽናሕ። ኣነ ሓንጣል ኣነ ዶ? ኣንታ ተቐበላ። ኣንታ ግደፍ ተቐበላ። ዋይ! ጽናሕ በል። ምቕባል ክትኣብየኒ? ናሕ በል፣ ገንዘበይ በሊዕኻ ተደቂስካ ክርእየካ እየ። መስፍን፣ ኣንታ ሃንጎሪማ፣ ኣብታ ቤት ትምህርቲ ኸይደ፣ ኣብኣ ወዳን ጓላን ከጽርያ እየ። ደሓን ዲኻ ዓምና? ኣቲ ክሊ ስቕ በሊ እስኺ፣ ስቕ ኢልኪ ማሽንኪ ሽሽ ኣብሊ። እንታ በርሄ። ሓንጣል ሓወይ፣ ደሓን ተቐኒኻ? እንታይ ደኣ ደሓን ዲኻ ደኣ ኣብዚ ቤት ትምህርቲ መጺኻ? ዋላ ደሓን እየ፣ ገለ እንተሰለጠኒ ኢለ ነቲ ተካል ቆልዓ ክልምነሉ፣ ገለ እንተሰለጠኒ ከመዝግቦ ኢለ። ዋይ፣ እሞ ኣምላኽ ኣራኺብና። እሞ እንታይ ደኣ ተቐንዓናሲ ብሓደ ዶ ንእተዎ እዚ መምህር? ግርም፣ ግርም። ከመይ ሓዲርካ? ሰላም፣ ከመይ ትሓድሩ? እተው፣ እተው። እሺ። ሰላም፣ ሰላም። እንታይ ክሰማዕኩም? ኣብዛ ውጽኢታዊት ቤት ትምህርትኹምሲ ደቅና ከነመዝግብ ስለ ዝደለናስ ቦታ እንተልዩኩም። ባ፣ ምዝገባ ደኣ መስከረም ድዩ ተወዲኡ? ኣብ ዝሓለፈ ሰሙን ሓንቲ ቦታ ስለ ዝነበረትና ሊስታ ለጢፍና ኔርና። እሞ እታ ቦታ ደኣ መን ኣተዋ? እቲ ፍሉጥ ደላላይ መስፍን ቀጻሊ እዚ ቤት ትምህርትና ክከታተል ስለ ዝነበረ፣ እሱ ንወዱ ኣእትዩላ። እሞ ሕጂ ቦታ የብልኩምን? ተለኒ ደኣ እሞ ንመን ክኾነኒ? እሞ ደሓን፣ ብሩኽ መዓልቲ። ሕራይ በል መምህር፣ ብሩኽ መዓልቲ። ሕራይ ብሩኽ መዓልቲ። እንታይ ይበሃል ኣንታ እዚ ንዘይሰልጠና ጸልቂ? ደሓን፣ ደሓን፣ ሓንጣል ሓወይ። ኣንታ ኣነስ እዚ ኩሉ ክከታተላ ቀንየስ ከመይ ጌራ ከም ዝሓለፈትኒ እኮ እዩ ጠፊኡኒ። ኣንታ ኣነስ ከም ኣንዲ ሙሉእ ቅነ ኣብዚኣ ክመላለስ ከም ዘይቀነኹስ ብየን ሙሉቕ ኢላ። እንኳዕ ንወድኻ ኣይሰለጦ እምበር፣ እቲ ገንዘብስ ኣመለ እዩ በዓል ፈልጥ። እዚ ቆልዓ ሓጣል ጥራይ እንኳዕ ኣይሰለጦ እምበር፣ ደሓን። ናይ ገንዘብስ ባዕሉ ፈልጥ። ስቕ ኢልካ ብቐደሙ ንደላሎ ዶ ይእመን? እንታይ ኢልካ ሓንጣል? ኣንታ እታ ትካለይ ከይከፈትኳሲ ፍርቂ መዓልቲ ኮይኑ ንዘይሰልጠና። ከላ እታ ስቕ በል። ኣነስ ኣበይ ዶ ከፊተ ኩላህና ሓደ ንዘይሰልጠና። ኣይስለጥካ ሰላጣ። ሓንጣል። መብሬ። ኣበይ ደኣ ጸኒሕካ? ኣንታ ኣብዚ ነይሩ ሓደ ሰብ ሞይቱሲ ኣብኡ ጸኒሕልካ። ንስኻ ዲኻ ሞይትካ? ዋ፣ ኣንታ መብሬ። እንታይ ደኣ ኾንካ ኣንታ? ዝብጻሕ ዘይርኒ እንዳበልኩ፣ እንታይ ደኣ ኾንካ? ኣበይ ደኣ ጸኒሕካ ንስኻ? ኣንዳ ኣብዚ ቤት ትምህርቲ ናይ ወደይ። ካብ 10 ዝሕሰብ ፈተና ቀንይዎምሲ ውጽኢቱ ክርእየ ጸኒሐ። ዋይ! ኣታ ካብ 100 እኳ ከይትብልሲ ካብ 10? በዓል ሓንጣል እዚ እንድዩ ጸገምኩም። ካብ 10 ትሒዝካ ክትከታተሎን ምስ መማህራኖም ኢሂን ምሂን ክትበሃል ኣለካ እምበር፣ ካብ 100 ግብ ምስ በለሲ እንታይ ይኽዓብሰሉ? ዋይ፣ እሞ ክንደይ ኣምጺኡ ደሓን ሕራይ እስከ እንታይ ኮነ? ኩለን እኳ ደፊንወን እዩ። ሓንቲ ግን 9.5 ስለ ዘምጸሲ፣ ናይታ ፍርቂ ዝተጋገያ ምስ መምህሩ ክዘራረብ ጸኒሐ። ስጋብ ክንድኡ ኢኻ ትከታተሎ? ወደን ከይሓምያ ሰይቲ ወደን ሓምያ ከም ዝበሃል፣ ወለዲ ሰኣን ንደቅኹም ምክትታል ዝተረፈኩምሲ፣ ቤት ትምህርትታት ክተማርጹ ትውዕሉ? ላስ በለና፣ ኣሽሓትካ ቅልጥ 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 ኣቢልካ ደቅኻ ተምህር፣ ንስኻ ኸኣ ስራሕኻ ትሰርሕ። ስቕ ኢልካ ጥራዝ ዘይብሉ ተማሃራይ ኮይንካሲ ከምዚ ኢልካ ክትመላለስ? ሓንጣል፣ ገንዘብ ኣእምሮ ወይ ፍልጠት ኣይዕድግን እዩ። መንግስቲ ስማዊ ክፍሊት እናኽፈለ ደቅና እንዳምሃረ፣ በዓል ንስኻ ሰሚዐ እኮ እየ። እንታይ ኢኻ ትሰምዖ? ገንዘብካስ መስፍን ክጻወተሉ? እምበኣር እዚ እውን ሰሚዕኻዮ? እወ ሰሚዐዮ። ኣንታ ናበይ እየ ዝኸዶ ኣነ? ኣንታ ምስ መን እየ ዝመኽሮ? ናበይ እየ ክጥፍእ? ኣንታ እንታይ ክገብር? ኣንታ ሓይለ ዶ ከጉርዕ ኣነ? እንታይ ዝገበርኩ ሰብ እየ? ደድሕሪ እዚ ንፋስ መስፍን እንዳኸድኩ እምበኣር ንፋስ ኮይነ። ሓንጣል፣ ባምቡላ መስፍን። ሓቅኻ ባምቡላ ዶ ኮይነ? እወ ኮይንካ። ኣንታ ብምንታይ ቋንቋ ኢኻ ትሰምዕ? ኣንታ ነዚ ርእስኻ ዶ ከምዚ ናይ መጥሓን ውቕር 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 ከብሎ? ኣንታ ወረ ለሚጹ እዩ ዘሎ፣ እንካ ውቐሮ። ኣንታ።